ብዛዕባ ኩሉ ተደሪፉ እንድዩ፣ ብዛዕባ ብፍንስትራ ንዒ፣ በዚ ኺዲ፣ በዚ ገለ ዶ ታይት ጌራ ዶ መዓት ከምዚ ዶ ብዙሕ ተደሪፉ እዩ። ነዚ ኩሉ ብትዕግስቲ ሓሊፍናዮ ኢና። ዋታ ከማና ዓቕሊ ዘለዎ ህዝቢ እኮ የለን። ንኹሉ ብትዕግስቲ ሓሊፍናዮ። መወዳእትኡ ግን ኣብቲ ክንጻወሮ ዘይንኽእል ደረጃ ክንበጽሕ ክኢልና። ዓራተይ፣ ብዓራተይ ኢልካ ክትደርፍ ተጀሚርካ እኮ ተወዲኡ ኣሎ ማለት እዩ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጺአ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝናነዩ ኢና ደስ ዝባሃሉ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። እስከ ሓት ከም መጀመሪት ቪድዮና ክትኾን ብናይ ዳዊት ቪድዮ ኢላ እስከ ብዛ ቪድዮ እዚኣ ንጀምር። ብዛዕባ ኩሉ ተደሪፉ እንድዩ፣ ብዛዕባ ብፍንስትራ ንዒ፣ በዚ ኺዲ፣ በዚ ገለ ዶ ታይት ጌራ ዶ መዓት ከምዚ ዶ ብዙሕ ተደሪፉ እዩ። ነዚ ኩሉ ብትዕግስቲ ሓሊፍናዮ ኢና። ዋታ ከማና ዓቕሊ ዘለዎ ህዝቢ እኮ የለን። ንኹሉ ብትዕግስቲ ሓሊፍናዮ። መወዳእትኡ ግን ኣብቲ ክንጻወሮ ዘይንኽእል ደረጃ ክንበጽሕ ክኢልና። ዓራተይ፣ ብዓራተይ ኢልካ ክትደርፍ ተጀሚርካ እኮ ተወዲኡ ኣሎ ማለት እዩ። ዓራተይ ምችውቲ። ጽባሕ ንግሆ ከረዴንሳ እያ ሳሎን ኢልካ ክትደርፍ ኢኻ። ድሕሪ ኣንሶላይ ትብል ክትመጽእ እያ። እንታይ ኢና ክንሰምዕ? እንታይ ኢና? ኣብ ዓራተይ ክበጽሕ ደርፊ። ዓራተይ። ዓራተይ ምችውቲ፣ ህይወተይ መድወኪ፣ ከምቲ ትድላየይ ዝገለበጠልኪ፣ ብግዘ ደቂሰ፣ ብለይቲ ቀስቂሰ፣ ስኽፍ እንታይ ኮንኩ፣ ስለ ፊት ዓራት ደኣ ሰላም እንዶ፣ ደቂስካ ተሓዶ። ኣቲ ተውረቕረቕ። ዓራተይ ኢልካ ደርፊ። ወይ ጉድ። ፍርናሹ ትርኣሱ፣ ዓይኑ ተዓሚትካ፣ ተዘይደቂ እስኪ ሓሳብ ኮመንት እናገለጽኩም ኣብዛ ደርፊ ዓራተይ ትብል ደርፊ ዘውፀት ሓሳብኩም ኮመንት እናገለጽኩም ናውፅእ እስከ። ኣስሒትካኒ። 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 ሱቕ ኢልካ ጽፋ፣ ኣንታ ሚሄ። ስቕና ተቕበራካስ ገጽ እምበር ኢኻ። እስከ ጽፋዕኒ ሕጂ። እስከ ጽፋዕኒ። ውይ፣ ውይ፣ ሰብ ሓሲሩ። ክትደፍረኒ ጀሚርካ። ቶሚ፣ ንስኻ ንዓይ ክትደፍረኒ ጀሚርካ። በልካ ጽፋዕኒ፣ ጽፋዕኒ። ክምዕረካ መሲልካ። ማይ ጋድ፣ ኣያምን እየ። እስኪ ድገመኒ። ንስኻ ጽፍዓና። እዋ ኣነ። ኣይ። ምፍራሕ ቀደም ተሪፉ የለይ፣ ሕዚ ምፍራሕ የለይ። እሺ፣ ዕንዱ። ተዓብ፣ ተዓብ ኢለ ቃላለት ሸቐዳምቲ። ከውዒልካ ዋላ በዓል ኣመት ተውዕዮ መግብኺ። ፈሊጥ እኮ እዩ፣ ጓል ትበሃል የለ ኣብዛ ገዛ፣ ሕዚ ፈሊጥ እዩ። እንታይ ግዜ? ኧረ፣ ሰብ ዝበሃል የለ። ኣይቀጠዋል ኮይሱ። ሎማ ሓንቲ ግና ትኸዲ ነኸን። ሓሙስ ጽባሕ፣ ሓሙስ ኢና ክትከዲ፣ ክትቀኒ ኢኺ። ከይደ፣ ከይደ ትበሊ። ኧረ። ደምና፣ ደምና ሰቲኻ ክትከዲ ኮን ግን፣ ደመይ ወዲኻ ክትከዲ ኮን ግን። ምኻድ ትበሃል የለ። ምኽንዳይ ሓሙስ ኢና ክትኮን፣ ኣብ ቅድሚ ኣምላኽ። ምኻድ ትበሃል የለ። ሓሙስ ትኸዲ ኣቢየ። ናተይ እያ። ነብሳ ሻወር ትገብር ኣላ። ሻወር ትገብር ኣላ ነብሳ። ረዲ ጋብረዘይ። የላይ ጓል ትበሃል ሰብ ዝበሃል የለ እዚ ገዛ። በይንኻ ኢኻ እንዲኻ ዕንዱ በቃ በይንኻ እንዶ ባሕረና እዩ። ስጋ ገለ ምን ተኾና ኢና ነተው ኢለ ሻወር ትገብር ኣላ። እንትፋራ ኣነ ዝበልዕ ሕጂ ረዲ ጋብረል ሓሙሳ ትኸይድ፣ ሎሚ ትኸይድና። ኮምናትኒ ኣቑሑታ ጠርኒፋ ገለ መለ። ኣዝቕኒ የለ፣ ክዳውንታ ገለ መለ፣ ሕጂ ክወስድዎ እየ፣ ክሓጽቦ እየ ገለ መለ። ሓሙስ ክትኸይድ፣ ወዲኻ ኣላ፣ ድሕሪ ሓሙስ ኢና፣ ወዲና ኣለና፣ ጉዳይ ዘራኽብ የብልና። በበይና ጣውላና፣ በበይና ናብራና። ቻው፣ ተወዲኡ በቃ፣ ናይ ሰሙን እዩ። እዚ እዚኣ ዝበሃል ነገረካ ኣነ። ክድዓሚና ወደደይ መዓር። ሓቂካ ኣነ። ናይ ሰሙን እዩ ዘሎ እቲ ጉዕዞ። እስኪ ይግበረልካ፣ ይግበረልካ፣ ሓቂ ተኾይኑ ይግበረልካ ኢና ንብሎ መቸም። እንታይ ዶ ንብሎ ኢና? ነቕጽ እስከ። ጎፍታይ ነይሩ ጎፍታ ፈለማ ሌላና ድምቕቲ ኮኾብ። ኣረ፣ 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 እዚኣ ጽብቕቲ ኣሕዋት። ምስ ኣፍቃሪትኻ ከምዚኣ ጌርካ ጅም ትሰርሕ። ኡፍ። ካብ መሓዙታ ሸውሸው ኣቢልኒ ናይ ዓይና ቆላሕታ ፍቕራ ነሲሓትለይ ዕታር መቐነታ። ጅም ማለት ከምዚ እዩ። በይንኻ ላሕና ንበልካ ምንም ተምፅኦ ለውጢ የለይ። ምስ ኣፍቃሪትካ ተኾይኑ ግን ረእይዎ፣ ዝሓውና ረእይዎ። ፅቡቕ ነገር እናረአየ፣ ፅቡቕ ነገር እናሰዓማ ይሰርሕ። ኣይደኽመካይ። ኢነርጂ ኣይትስእን እዩ። ምንም እዚ ፕሮቲን ምናምን የድልየካይ። እዋ። እሺ፣ ናቕፅል እስከ ኣብዚ ኸዓ እስኪ ሓንቲ ዶ ከምዚ ትብለካ ትስእን ኢኻ፣ ትስእን ዲኻ ወደይ? ኣሌክ። ትለኒ፣ ትለኒ፣ ፍቕረይ። ተቕበልቲ ዓቕሊ ስኢነ ናኾይነ ምሕር ተረባቲ ድቃስ ካባኺ የፍቅረካ እየ። ሓሲሙኒ ኣይጠዓመን ሞት ድቃስ ካባኺ። ሓንቲ ከምዚ ትብለካ ትስኣን ኣሕዋት፣ ሓንቲ የፍቅረካ እየ ትብል ጓል ትስኣን። ግዜ እዩ። እንታይ እሞ ናይና ግዜ ክመጽእ እዩ። በቃ እሳ እያ ተስፋና፣ እሳ እያ በቃ ምጽባይ እዩ። ወይ ጉድ። እሺ፣ ቀጽል እስከ። ገለ ንገብር ኔርና፣ ገለ ኢለ ሽዑ ኣብቲ ግራት ምስ ከድና፣ ኣብቲ ግራት ሲ እንታይ እሞ እቲ ሞኒካ። ቀጢልካ ጨጭፍካ ዝብላዕ ቀጠልያ እሞ እንታይ ዕፉን ጠፊዑኪ፣ ኣባጊዕ ትሕልዊ ነበርኪ። ናሁ! ጉበዝ! ጉበዝ ብጋይ! ኣታ ብለካ፣ ኣታ ብለካ! ትብል ነበርኪ፣ ኣታ ከም ጌርኪ ትመልስዮ ነበርኪ፣ ዕፉን ጠፊኡኪ። ዊዝኪዮ። ውይ፣ ክንቅንየልኪ ኢና ንዓኽታ። ክንቅንየልኪ ኢና። ንቀንየለን ነዘን ከምዚአን ተቐንናል እንታይ ጸገም ኣሎ? በቃ። ሞኒካ፣ እሺ፣ ቀጽል እስከ። ኣብዚ ኸዓ እስከ ዕንዱና ዮርዳ። እንታይ ኮንካ? እንታይ ይሕመካ? እሞ ሕጂ ምን ኣለኪ? ሲንግል ኣሎ፣ ሲንግል ኣሎ፣ ረኸብዮ ንምምሳኽ ኣሎ። ወዲ ኣላ ንሳ በቃ ሲንግል ኢልካ ድዩ? ሲንግል ኢልካ ሰሚዕካዮ? ሲንግል ይወን ሲንግል ይብልኒ፣ ያ፣ ኢለ ይብልኒ፣ ሰማዮ። እንታይ፣ ኣይኮነን፣ ኣይኮነን፣ ኣይኮነን። በዓል ሓዳሪ? ኣይኮነን፣ ኣፍቃሪት ኣላቶ። ጽቡቕ፣ ከዓ ፈጠረሉ። ንዑ የመስለና። ዋ፣ ሒዘ ኣለኹ ዶ ክትብል ኣይጸናሕካን? ዋ፣ ኣድራቴ ዳሞ ነጊረኪ ጓል፣ ኣድራቴ ጓል ነይረኪ። ናይ ሰሙን፣ ናይ ክልተ ሰሙን ኢለኪ ጓል። ኣብ ክልተ ሰሙን፣ ኣብ ክልተ ሰሙን ዘይቲ ቀይረ፣ ሕርማ ቀይረ። ውዲዮ ጓል። ሳክሰብ። ኦኬ። እሞ ናይ ንዓኡ የማስለና ኢልካ እኮ ኢኻ። ተፍቅራ ተረኺብካ ኸ? እዎ፣ የዓይ ንዑ ማስለና ኣብለኪ ዘለኹ ሓዳር ናብራ ተረዲእኪ? ከምዚ ቲክቶክ ገለ ምርጫ መፂኡ ኣሎ። ኣነ እኳ ኣይፈለጥኩን ነይረ ብኡ ከም ዝኣተኹ። ኣብኡ ኣትየ ኣለኹ። ጃስት ኣብቲ ሊንክ ኣቲኹም ደስ ዝበለኩም ሰባት ምረፁ። ትተንቕዎ ሰብ ኣብኡ ተፀኒዕኩም ምረፁ ኢኹም። እቶም ከይፈለጥኩ ሽሕን ገለ መለን ዝገበርኩም ለይ ከዓ so happy, thank you። ኣነ ሎማዓንቲ እየ ፈሊጠ ንባዕለይ። ኣነ ኣይደልን፣ by the way guys ማለት እዩ። ኣነ ናይ ፋኒ ጣጣማ ዓንዲ ማለት እዩ። ኣብዚ ምርጫ፣ ወዲ ምርጫ፣ ማንም ሰብ ንዓይ ከይትወኒ፣ ማንም ሰብ ከይመርፀኒ፣ ረዲጋ በተይ ናብ ካልእ ሰብ ተብሎ ማለት እዩ። ሓደ ጣጣ ከም ቀደም እዩ ዘሎ፣ ወዲ ኢኻ ኣለኻ። ምርጫ ድለኒ ገለ ድለኒ ኣነ። ኣብ ኮሚታት ክኣቱ ኣይደልን ኣነ። Thank you። ያ። እዚኣ ጽፍፍቲ እያ ወደደይ ማዓረይ። ከምዛ ናይ ጣጣማ ዓንዱ ርእሲ ተሓሳስባ ጽፍፍቲ እያ። ኣብ ከምዚ ዓይነት ምርጫ ገለ መለ ተረዲእካ ኣብረተይ። Never been. I don't want me. ኧረ፣ ስለ ዘይተይዎ እኮ በቃ ሓሪቑ እዩ እኒኦ። Never. ኣይደለን። ጸገም ኣለዎ ወደደይ። ከምዚታት ገለ መለ። ኣይደለን። ንኢና ንሕዝብ ንሽይፍ ገለ መለ። ንሰዓርኻ ኮንጉራ ንበል። ወዲና ኣለና። ኢና። ጉዳይና እኮ። ኣይ ዕንዱ፣ እሺ፣ ቀጽል። ኣብዚ ኸዓ እስኪ ስለ ተፋቐርካ ሓዳር ኣይትገብርን። መን ሽሙ? ሉል ቴድሮስ እና ዝሓውና እስኪ መልሲ ይህባ ኣሎ። ስለዚ ምስ ስልዋም ዘፈላለየኩም ጉዳይ እንታይ እዩ? እንድሕር ኣብኡ በጺሕና ደኣ። ኣይ፣ ብስምምዕ፣ በቃ፣ ከምዚ ምሽ፣ ግዴታ እኮ ኣይኮነን ስለ ተፋቐርካ ብሓንሳብ ክትነብር። ምሽ ዶ? ጤና ሓው፣ ግዴታ ኣይኮነን። ተኾነ ዝበለጸ ነገር እዩ። እዎ። ናይ ፍቕሪ እግዚኣብሔር እዩ ዘሎ። ፍቕርኻ ናብ ሓደ ነገር፣ ናብ ሓዳር፣ ናብ ውላድ ተብጺሕካዮ፣ ዝጽላእ ነገር ኣይኮነን፣ ዝበለጸ ነገር እዩ። ግን ግዴታ ስለ ተፋቐርካ ኣብ ሓዳር ትበጽሕ፣ ኣብ ውላድ ትበጽሕ ማለት ኣይኮነን። ብስምምዕ ነይርና ተይልና፣ ብፍላይ ኣነ እውን ኣክሰፕት ገይረ እየ። ተፈላሊና፣ ብዘይ ምጉድዳእ ኣሎ ምሽ፣ ከምቲ ንሳ ዝበለጾ እቲ ሓቂ ዘረባ። ብዘይ ምጉድዳእ ትፈላለ፣ ናትካ መሲልካ ትኸዶ ነዊሕ እዋን ክኸውን ይኽእል እዩ። ናትካ ዝበካ እግዚኣብሔር ግን ኣሎ። ንሕና ደቂ ሰባት ንደልዮ ኢና ንርኢ። ዘድልየና እዩ ግን እግዚኣብሔር ዝበና። ስለዚ በዚ ምኽንያት እዚ በረኸተይ ተቐቢለ ኣመስጊነ፣ ምስ ዘኽበርቲ በዓልቲ ቤተይ ኣብ ዘለኽዮ ዕድመን ጥዕናን። እስኪ ክቡራት ተዓዘብቲ፣ እቲ ቪድዮ ከምቲ ዝሪእኹሞ ዝመስል መልሲ ሂብዋ ኣሎ ንሉል ቴድሮስ። ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም ክቡራት ተዓዘብቲ። እስከ ንቐጽል። ኣብዚ ከዓ ሓንቲ ናይ ልግቢባ ቪድዮ ኣላ። ባይ ዘ ወይ፣ ናይዘን ኣሕዋትና ባህሪ እቲ ባዮሎጂካል ናተን ወላ ንባዕለን እዩ ዘይርደን። እቲ ናይ ተፈጥሮ ነገር እዩ። ክትርድእዎ ፈትኑ። እቲ ቢሄቪየረን ምስቲ ሆርሞን ገለ ስለ ዝቀያየር፣ ወላ እውን እቲ ሳይንስ ብዙሕ ስለ መጽናዕቲ ዝገበረ ብዛዕባአን፣ ወላ ሰን እውን ጽቡቅ ገይረን ፈልጦ እየን። ንባዕለን ኣይርድእን እዩ። እንድሕር ኮሬ ንኣብነት ማለት እዩ፣ ከትሕዘኩማ ከለኹ፣ "እንታይ ኮንኪ ኮሪኺ?" ተልካያ፣ "ዋ፣ እንታይ ኮንኪ ኮሪኺ ትብለኒ ኢላ መሊሰያ ትኾን። ተኾሪ። በቃ። በቃ። ምዕጋስ እዩ እንታይ ኢላ? እሺ። እንታይ እስኪ ብጣዕሚ ካብ ዘጉህየኒ ነገር፣ ነፍሲ ወከፍና ዝበለጸ ሓሳብ ሒዝና ወፊርና፣ ካልእ ሰብ ካልእ ነገር ክገብር እንድሕር ርኢናዮ፣ ሓሳብና ደርቢናስ ናቱ ክንገብር ንደሊ። ንምንታይ ገይርዎ ስለ ዘይንፈልጥ፣ ዋላ ኩሉ ነጊርና ከምቲ ናቱ ክንገብሮ ከለና ከም ናቱ ኣይኮነልናን እዩ። ሽዑ ንዑ ደርቢና ካልእ ሰብ ድማ ካልእ ነገር ክገብር ምስ ደለየ ንሪኦ። ተመክሮ ይንፈልጥ፣ ገድሉ ይንፈልጥ፣ ብኸመይ መሊኽዎ ኣይንፈልጥ። እዚ ዕንክሊል እዚ ክደጋገም ድማ ኣብ ኩሉ ከይበጻሕና ንተርፍ። እንታይ ክብለካ ደልየ? ሓሳብካ ኣማዕብሎ። ነቲ ሒዝካዮ ዘለኻ ይጠቅም እዩ ዝበልካዮ ነገር ደርቢኻ ናይ ካልእ ሰብ ኣይትግበር። ናይ ካልእ ሰብ ተመክሮ ኣይትፈልጦን ኢኻ። Focus on yourself። እሱ እዩ ደብጽሓካ። የሱ እስኪ ሓውትና ናይዚ ሓውና ቪድዮ ከምቲ ዝሪኦኹም እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም። Block of flats near Waterloo in South London. This is where her body was found yesterday in a lift. She'd been stabbed several times. ካብኣቶም ድማ ሎሚ ኣብ ሳውዝ ለንደን ዝተሰምዐ ኣዝዩ መሕዘንን መሳቐቕን ዝኾነ ዜና ተሰሚዑ ኣሎ። ንሱ ድማ ኣብ ሳውዝ ለንደን ትነብር ኣርሴማ ዳዊት ዝተባህለት ጓል 15 ዓመት ኤርትራዊት ኣብ ሊፍት ብተደጋጋሚ ብካራ ተወጊኣ ሞይታ ከም ዝተረኸበት ተሰሚዑ ኣሎ። እዚ ድማ ዋላ እኳ መን ከም ዝገበሮ ሙሉእ ንሙሉእ ኣይፈለጥ፣ ኣዲኣ ንኣርሴማ ዳዊት ከም ዝበልኦ እንተኾይኑ ግን ቅድሚ ዝተወሰኑ እዋናት የፍቅረኪ እየ እንዳበለ ዘቸግራ ዝነበረ ሓደ መናእሰይ ከም ዝነበረን ብግዲ እንዳጎተተ ድማ ኢዳ ኣድሚዋ ከም ዝፈልጥ፣ ዋላ እኳ እቲ ኢዳ ዘድመያ ብፎቶ ንፖሊስ ኣመልኪተ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።